እንታይ ክትገብር ትኽእል ዲኻ ኣይትፃወር ና እንታይ ክትገብር ትኽእል ዲኻ ስኻ ትስንቀር ትሰንቀር እምበር ስኻ እዚ ግዝቕካ መን ዲኻ ስኻ መን ዲኻ ተፃዊርናካ ክንደይ ግዜ ክዝቕዝቐካ ኣብለካ ኣለኹ ኣነ ኸ ኣይዝቕዝቐካ መን ዲኻ ክዝቕዝቐካ ምዃነ ይፈለጥ እስኻ ኮርማ ምስኻ ይኮንካ ንብለካ ኣለኹ ማንም ኣይዓጅበንን ኣነ ሚኪ ንዓበል ተረዳእካ ናይ ሰብ ገንዘብ በሊዕኻ ግን እብለካ ኣለሁ ናይ ህዝቢ ኤርትራ ገንዘብ በሊዕካ ትብላ ዘለኻ ሪከርድ ይግበር ኣሎ ብሕጊ ናይ ገንዘብ ሰብ በሊዐ ብሕጊ ጠልጠል ከብለካ ኣብ ስዊዝ ኢኻ ዘለኻ ኣብ ስዊዝ ኢኻ ዘለኻ ዓብልኾ 30 ገለበለ ዝተዋፀ ገንዘብ ራይዎ እዚ ዋላ ሚልዮን ይዋፃእ ገንዘብ በሊዕ እንተ ኢሎምኻ እዚኣ ርኢኻ ኣለኻ ብሕጊ ናይ ጎፈንድሚ ከተምፃእ ምዃንካ ፍለጥ እዚኣ ይንዓል ኣቡኽ እስኻ ሰራቂ ምዃንካ በዚ ከጋልፀካ እዩ ራይዎ ሰራቂ ንስኻ ኢኻ ኣነ ሰራቂ እንተኮይነ ክሰሰኒ